ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ እስራኤል ቅትለት ክልተ ኤርትራውያን ኣጋጢሙሉ ዘሎ ግጭት ዝምልከት ዝርዝር ሓበሬታ፣ ኣሜሪካዊ ኣፍራይ ነፈርቲ ትካል ቦይንግ እታ ቅድሚ 6 ዓመት ዝወደቐት ነፋሪት ኢትዮጵያ ጸገም ኤሌክትሪክ ከም ዝነበራ ሓቢኦም ምንባሩ ምቅልዑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ እስራኤል ደቡባዊ ክፋል ከተማ ተል ኣቪቭ ሎሚ ቀዳም 24 ነሓሰ ኣብ ሰዓታት ንግሆ ኣብ መንጎ ኤርትራውያን ደገፍትን ተቃወምትን ኣብ ጽርግያ ብዝተፈጥረ ከቢድ ዕግርግር ክልተ ሞይቶም ካልኦት ሸሞንተ ድማ ከም ዝተሃርሙ ማዕከናት ዜና እታ ሃገር ኣቃሊሐን። ብመሰረት እቲ ዝንገር ዘሎ ጸብጻባት እቶም ዝሞቱ ክልቲኦም ኤርትራውያን ኮይኖም ኣብ ጎደና ሌቪንክሲ ኣብ ዝተፈጥረ ባእሲ ከም ዝተቐትሉ ተሓቢሩ። ንኣባላት ኣገልግሎት ሕክምና ዝተወከሳ ማዕከናት ዜና እታ ሃገር ከም ዝሕብርኦ ኣባላት ሕክምና ኣብቲ ቦታ ክበጽሑ እንከለዉ እቶም ክልተ ዝሞቱ ብኸቢድ ተሃሪሞም ሃለዋቶም ጠፊኡ ብዘይትንፋስ ከም ዝጸንሑን ኣብቲ ዝተሃርሙሉ ቦታ ህይወቶም ከም ዝሓለፈን ኣቃሊሐን። እቶም ኣብቲ ባእስን ዕግርግርን ዝተሃርሙ ብዝምልከት ድማ እቶም ክልተ ብኸቢድ ዝተሃስዩ ኮይኖም እቶም ዝተረፉ ድማ ማእከላይን ፈኲስን ማህረምቲ ወሪድዎም ኩሎም ኣብቲ ከባቢ ኣብ ዝርከብ መደበር ጥዕና ሕክምናዊ ረድኤት ይግበረሎም ከም ዘሎ ተፈሊጡ። ኣብ ሓደ ካብቲ ፍጻመ ዝተረኣየሉ ጎደናታት ዝተዋፈረ ፖሊስ ንህይወቱ ሰጊኡ ናብ ሰማይ ጠያይት ከም ዝተኮሰ ዛጊት ዝተኻየደ መባእታዊ ምርመራታት ሓቢሩ ኣሎ። ኣዛዚ ፖሊስ እቲ ዞባ ሜጀር ጀነራል ፔሬዝ ኣማር ነቲ ኩነታት ብቐረባ ንምክትታል ኣብቲ ቦታ ብምብጻሕ ሰፊሕ ተፍትሽ ክካየድ ኣዚዙ ኣሎ። እዚ ኣብ መንጎ ኤርትራውያን ንሓድሕዶም ብፍላይ ድማ ኣብ እስራኤል ዝረአ ዘሎ ግጭት ካብ ባእስን ዕግርግርን ሰጊሩ ምቅትታል ዝተሓወሶ ደማዊ እናኾነ ይመጽእ ከም ዘሎ ክግለጽ ጸኒሑ እዩ። ኣብ ዝሓለፈ ወርሒ ኣብ ደቡብ ተል ኣቪቭ ኣብ ዝተኸስተ ተመሳሳሊ ፍጻመ ኣብ መንጎ ኤርትራውያን ስደተኛታት ብዝተፈጠረ ግጭት ሓደ ሰብ ክመውት እንከሎ ካልእ ድማ ብኸቢድ ቆሲሉ እዩ። ኣብ መንጎ እዞም ጉጅለታት ዝፍጠር ግጭት ተደጋጊሙ ክረአ ዝጸንሐ ኮይኑ ኣብ ጉንበት እውን ኣብ ተመሳሳሊ ከባቢ ብዘጋጠመ ተመሳሳሊ ፍጻመ ሓደ ሰብ ብኻራ ከም ዝተቐትለ ይዝከር። ቅድሚኡ ኣብ ዝሓለፈ ጥሪ ኣብ ሮሾን ጽዮን ዝተባህለት ከተማ ኣብ ልዕሊ ክልተ ኤርትራውያን ብኻልኦት ኤርትራውያን ዝወረደ መጥቃዕቲ ሓደ ህይወቱ ክስእን እንከሎ ሓደ ድማ ብኸቢድ ከም ዝቖሰለ ይዝከር። ብሓፈሻ ኣብ እስራኤል ብተመሳሳሊ ፍጻመታት ኤርትራውያን ንሓድሕዶም ዝተቓተሉ ቁጽሮም ኣስታት 30 ከም ዝበጽሕ ክንገር ጸኒሑ እዩ። ኣብ ዝሓለፈ መስከረም ኣብታ ከተማ ብዝተፈጸሙ ዓበይቲ ግጭታት ኣባላት ፖሊስ ዝርከብዎም ብውሑዱ 170 ሰባት ተሃሪሞም እዮም። እዚ ኣብ እስራኤል ዘጋጥም ዘሎ ተደጋጋሚ ፍጻመታት ጉዳይ ናይቶም ዶብ እስራኤል ግብጺ ኣብ 2012 ብምሉእ ቅድሚ ምዕጻዉ ብዘይሕጋዊ መንገዲ ናብታ ሃገር ዝኣተዉ ኣሽሓት ኤርትራውያን ስደተኛታት ኣቓልቦ ክስሕብ ደሪኹ ኣሎ። ኢታማር ኣቬኔሪ ዝተባህለ ኣባል ባይቶ እታ ከተማ ነዚ ኣመልኪቱ ኣብ ዝሃቦ ርእይቶ ኣብ ዝሓለፈ እዋናት ዝተረኣየ ፍጻመታት ክመጽእ ዝጸንሐ መጠንቀቕታታትን ብመንግስቲ ዝተዋህቦ ድኹም ግብረ መልሲ ብምንቃፍ እዚ መርኣያ ናይቲ ኣብ ልዕሊ ማሕበረሰብ ኤርትራውያን ዝተረኣየ ነዊሕ ዝኸደ ሸለልትነት እዩ ኢሉ። ህዝቢ ብሰላም ክነብርን ውሕስነት ክስምዖን ግቡእ እኳ እንተኾነ ሰበ ስልጣን ግን ካብ ማሕበረሰብ ኤርትራ ብዛዕባ እቲ ዘይርጉእ ኩነታት ዝቐርበሎም ተደጋጋሚ መጠንቀቕታታት ዕሽሽ ኢሎም ውጽኢቱ ድማ እዚ እዩ ክብል እቲ ኣባል ባይቶ ከተማ ከም ዝገለጸ የሩሳሌም ፖስት እትበሃል ማዕከን ጽሒፋ ኣላ። ቤተ ክርስቲያን ኤርትራውያን ተል ኣቪቭ ኣብ ዘውጸቶ መግለጺ እውን ቅድሚ ሓጺር ግዜ ሓያሎ ምእመናን ካብታ ቤተ ክርስቲያን ክወጹ እንከለዉ ብኻራን ዘንብዕ ጋዝን ተጎዲኦም እዮም። ፖሊስ ነቲ ጉዳይ ክከታተሎን ምትእትታውን ክገብር ሓቲትና ብምባል እታ ቤተ ክርስቲያን ንዓመጽ ከም እትቃወም ገሊጻ እያ። መብዛሕትኡ እዋን እቲ ኣብ መንጎ ኣባላት ገለ ተቃወምቲ ጉጅለታትን ደገፍትን ዝረአ ናዕቢ ኣብ ሃገራዊ ጽምብላት እኳ ዝረአ እንተነበረ፣ እዚ ናይ እስራኤል ግን ኣብ ዝኾነ ቦታን ግዜን ዝፍጸም ምዃኑ ዝያዳ ሻቕሎት ፈጢሩ ኣሎ። እዚ ኩነታት ካብ ጉጅለ ደገፍትን ተቃወምትን ሰጊሩ ካልእ መልክዓት ምጉጅጃል ይሕዝ ከም ዘሎ እውን ነቲ ኩነታት ብቐረባ ዝከታተሉ ሰባት ስክፍትኦም ክገልጹ ጸኒሖም እዮም። ኣሜሪካዊ ትካል ቦይንግ እታ ቅድሚ 6 ዓመታት ዝወደቐት ናይ ኢትዮጵያ ነፋሪት ጸገም ኤሌክትሪክ ከም ዝነበራ ሓቢኡ ተባሂሉ። ነፋሪት መንገዲ ኣየር ኢትዮጵያ 737 ማክስ 8 ቅድሚ እቲ ሓደጋ ናይ ኤሌክትሪክ ጸገም ከም ዝነበራ ዘርኢ ሓበሬታ ቦይንግ ከም ዝሓብአ ሓደ ኣካያዲ እቲ ኩባንያ ነበር ኣቃሊዑ ኣሎ። ፋውንዴሽን ድሕነት ኣቪዬሽን ንዝተባህለ ጉጅለ ዝመርሕ ኣካያዲ ናይቲ ኩባንያ ጨንፈር ዋሽንግቶን ነበር ኢድ ፐርሰን እታ ቅድሚ 6 ዓመት ኣብ ኢትዮጵያ ተሓምሺሻ 157 ተሳፈርቲ ህይወቶም ዝሰኣኑላ ነፋሪት ጸገም ኤሌክትሪክ ከም ዝነበራ እቲ ኩባንያ ይፈልጥ ምንባሩ እዩ ገሊጹ። ብተወሳኺ ኣብ ትሑት ብራኸ ኣብ እትበረሉ እዋን ካብ ቁጽጽር ወጻኢ ክትከውን ተኽእሎ ከም ዘሎ ይፈልጡ ነይሮም እዮም ኢሉ። እቲ ፋውንዴሽን ኣብዚ እዋን ኣብ ስራሕ ዘለዋ ልዕሊ 1000 ነፈርቲ ቦይንግ ብሰንኪ ጸገም ኤሌክትሪክ ሓደጋ ከጋጥመን ከም ዝኽእል እውን ኣጠንቂቑ። ካብ ኣህጉራዊ መዕርፎ ነፈርቲ ቦሌ ድሕሪ ምብጋሳ ድሕሪ 6 ደቓይቕ ዝወደቐት ነፋሪት መንገዲ ኣየር ኢትዮጵያ ጸገም ኤሌክትሪክ ከም ዘጋጠማ እዩ ዝግለጽ። እታ ነፋሪት ኣብቲ ሓደጋ ዘጋጠመላ ዝወጸላ እዋን ሓዳሽ ሞዴል ቨርጅን 737 ማክስ እያ ነይራ። ኣቐዲማ ኣብ ኢንዶኔዥያ ተመሳሳሊት 737 ማክስ 8 ዝዓይነታ ነፋሪት ተሓምሺሻ 189 ሰባት ህይወቶም ስኢኖም እዮም። ወሃቢ ቃል ቦይንግ ነፋሪት መንገዲ ኣየር ኢትዮጵያ በረራ ቁጽሪ 302 ድሕሪ ምውዳቓ ሙሉእ ብምሉእ ተሓባቢሩን ንመርመራ ሙሉእ ሓበሬታ ሂቡን ምባሉ ዝዝከር እዩ። እቶም መርመርቲ ትካላት ተወሳኺ ሓበሬታ ክህቡና ንጽበ ኣለና ክብል ወሲኹ ገሊጹ ነይሩ። ክልቲኦም ሓደጋታት ቦይንግ ኣብ ዝሰርሖ ስርዓተ ቁጽጽር በረራ ፍላይት ኮንትሮል ሲስተም ብዘጋጠመ ጸገም ዝተፈጥሩ ምዃኖም እዩ ዝግለጽ። ትካል ቦይንግ ኣብቲ MCAS ዝበሃል ናይ በረራ መቆጻጸሪ ሶፍትዌር ጸገም ከም ዘጋጠሞን እዚ ድማ ነታ ነፋሪት ንምቁጽጻር ተደጋጋሚ ፈተነታት እኳ እንተተገብረላ ናብ መሬት ቁልቁል ኣፋ ክትድፋእ ከም ዝገበራ እዩ ተገሊጹ። እቲ ፋውንዴሽን ግን ኣብ ኢትዮጵያ ዝወደቐት ነፋሪት ምፍራይ ዝምልከት ብሰራሕተኛታት ቦይንግ ልሒኾም ዝወጹ ብርክት ዝበሉ ሰነዳት ኣብ መርበብ ሓበሬትኡ ዘርጊሑ ኣሎ። እቶም ልዑል ቴክኒካዊ ዝርዝራት ዝሓዙ ሰነዳት እታ ነፋሪት ኣብ እዋን ምፍራይ ዘጋጠማ ጸገማት ዝገልጹ እዮም። ካብቶም ኣብቲ ሰነዳት ዝተቓልዑ ጉዳያት ሕጽረት ንብረት ኤሌክትሪክ፣ ብዘይግቡእ ዝተተኽሉ ገመዳት ኤሌክትሪክ፣ ከምኡውን ኣብ ልዕሊ ሰራሕተኛታት ልዕሊ ዓቐን ጸቕጢ ብምግባር ጉድለት ዘለዎ ንብረት ዳግማይ ምትካል ዝብሉ ይርከብዎም። ቅድሚ እቲ ሓደጋ ኣብ ዝነበሩ ሰሙናትን ኣዋርሕን እታ ነፋሪት እዚ ምብልሻው ኤሌክትሪክ ከጋጥማ ምጽንሑ ይግለጽ። እቲ ሰነድ ብተወሳኺ እታ ነፋሪት ናብ መንገዲ ኣየር ኢትዮጵያ ምስ በጽሐት ድሕሪ ሰለስተ ሰሙን ተመሳሳሊ ጸገም ኣጋጢምዋ ምንባሩ ይሕበር። ብፍላይ እታ ነፋሪት ኣብ ትሑት ብራኸ ኮይና ኣብ እትበረሉ እዋን ብሰንኪ እዚ ጉድለት ሓደጋ ከጋጥማ ዝኽእል ምዃኑ እውን ተሓቢሩ ምንባሩ እቶም ሰነዳት ኣቃሊዖም ኣለዉ። እቲ ኩባንያ ግን መሰረታዊ ጉድለት ብቕዓት ዘለወን ነፈርቲ ምፍራይ ከም ዝቐጸለ ይንቀፍ። ከም ውጽኢቱ ድማ ኣብ ርእሲ እቲ ኣብ ኢንዱስትሪ ኣቪዬሽን ዘጋጠሙ ኣዕነውቲ ሓደጋታት ቅድሚ ሒደት ኣዋርሕ ማዕጾ ቦይንግ ማክስ መንገዲ ኣየር ኣላስካ ኣብ ሰማይ ተነጺሉ ምውዳቑ ከም ሓደ መርትዖ ተጠቒሱ ኣሎ። ኤድ ፐርሰን ድሕሪ ክልተ ሓደጋታት 737 ማክስ ኣብ ቅድሚ ኣባላት ባይቶ ኣሜሪካ ብተደጋጋሚ ምስክርነት ብምሃብ እዩ ዝፍለጥ። ኣብቲ ፋብሪካ ዝነበረ ጸገማት ድሕነትን ብቕዓትን ምፍራይ ክልቲኡ ሓደጋታት ወሳኒ ተራ ከም ዝነበሮ ብተደጋጋሚ ክገልጽ ጸኒሑ እዩ። ቦይንግ ግና ነዚ ክስታት ነጺግዎ ኣሎ። ቤት ጽሕፈት መርመራ ሓደጋ ኣሜሪካ ኣብ ሓደጋ መንገዲ ኣየር ኢትዮጵያ ዘካይዶ ዘሎ መርመራ ነዚ ዘረጋግጽ እዩ ተባሂሉ። እቲ ትካል ጠንቂ እቲ ሓደጋ ምስ ፍርያት ዝተሓሓዝ ጉድለት ምዃኑን እዚ ድማ ኣብታ ነፋሪት ብልሽት ከም ዘስዓበን እዩ ኣመልኪቱ። በንጻሩ ሃገራዊ ቦርድ መጓዓዝያን ድሕነትን ኣሜሪካ ነዚ ብምንጻግ ነዚ ዘረጋግጽ መርትዖ ከም ዘየለ እዩ ገሊጹ ዘሎ። ንሱ ምብልሻው ሰንሰር እታ ነፋሪት ብሰንኪ ባዕዳዊ ነገር ክኸውን ከም ዝኽእል፣ ምናልባት እውን ዑፍ ክትከውን ከም እትኽእል እዩ ሓቢሩ። ክኢላታት ኩባንያ ቦይንግ እቲ ፋውንዴሽን ሰነዳት ተዓቂቦም ዝብል ክሲ ብምንጻግ እዚኦም ሓቂ ከም ዘይኮኑ ተደጋገምቲ መርመራታት ከም ዘርእዩ ይዛረብ። ሓድሽ ዋና ኣካያዲ ስራሕ ቦይንግ ኬሊ ኦርታባው ግን ኩባንያኦም ዘለዎ እምነት ህዝቢ ኣብ ምምላስ ኣተኲሩ ክሰርሕ መደብ ከም ዘለዎ ኣፍሊጡ ኣሎ። እቲ ኣፍራዪ ነፈርቲ ድሕነት ቁጽጽር ብቕዓትን ንምምሕያሽ መእረምታዊ ውጥን ስራሕ ከተግብር ብፈደራላዊ ምምሕዳር ኣቪዬሽን ኣሜሪካ ትእዛዝ ተዋሂብዎ ኣሎ። ኤድ ፐርሰን ግን ኣብቲ ፋብሪካ ንዝርከቡ ምንጭታት ብምጥቃስ ንጋዜጠኛታት ኣብ ዝሃቦ መግለጺ ገና ኣብተን ፍርያት እኹል ምምሕያሽ ከም ዘየለ ተዛሪቡ። ነዚ ድማ ሰብ መዚ ኣቪዬሽን ናብቲ ቦታ መጺኦም ምርመራታት ከካይዱ ምዃኖም ኣቐዲሙ ስለ ዝፍለጥን ተዳልዮም ስለ ዝጸንሑን እዩ እምበር ገና እቲ ፍርያት እኹል ምምሕያሽ ኣይተገብረሉን ክብል እዩ ወሲኹ ዝሕብር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።